ሕጂ ቅድሚ ናብቲ ፕሪመር መታውና ገለ ነገር ክትፈጥዎ ዝግባእ ወይ ከዓ ዘድልየኩም ነገር ክንዛረብ ኢና ምክንያቱ ዕላማ ናይቲ ቪድዮ መጀመርቲ ካብ ዜሮ ጀሚርካ ስለዝኾነ መጀመርያ ፕሪመር ክንማሃር ወይ ከዓ ቪድዮ ኤዲቲንግ ፕሪመር ፕሮ ክንማሃር እንታይ ዘድልየና ወይ ከዓ ክንፈልጦ ዝግባእና ስለዘሎ ኣቀዲመ ንዕኡ ትንክፍ ከብለ ቀፂልና ሽዑ ናብቲ ፕሪመር ክንኣቱ ኢና ኦኬ መጀመርያ ፕሪመር ፕሮ ክንማሃር እንድሕር ኮይና ዘድልየና ነገር እንታይ ኣሎ እቲ ቀዳማይ ነገር ድሌትን ዕላማን ክህልወና ኣለዎ ተቐፂሉ ዝመፅኻ ላፕቶፕ ማለት እንታይ ዓይነት ላፕቶፕ እያ ተድልየና እዚ ካብ ብዙሓት ተማሃሮ ዝመፅእ ሕቶ እዩ ነዚ ፕሪመር ፕሮ ተድልየና ላፕቶፕ መጀመርያ በት ብራንድ ንጅምሪና ብራንድ እንታይ ማለት ስም ናይታ ኮምፒውተር ወይ ከዓ ናይታ ላፕቶፕ ካምፓኒ ማለት እዚ ዝኾነ ዓይነት ብራንድ ክትከውን ትኽእል እያ እንታይ ማለት HP ክትከውን ትኽእል እያ ደል ክትከውን ትኽእል እያ ኣፕል ማክ ክትከውን ትኽእል እያ ሊኖቮ ዝተፈላለዩ ብራንድ ክትከውን ትኽእል እያ ዝፀገም ደሎ ይኮነን ቀፂሉ ዝመፅእ ኣብ ፕሮሰሰሪ ወይ ከዓ ኣብቲ CPU ሓንጎል ናይ ላፕቶፕና ማለት እዚ እቲ ቀንዲ ኣገዳስ ነገር ማለት ስለዚ ላፕቶፕና ናታ ፕሮሰሰር ካብ ኮር i5 ንላዕሊ ትኾነ ዝያዳ ተመራፂ ትኸውን ማለት ካብኡ ንላዕሊ ክትከውን ትኽእል እያ ኮር i3 ገለ እንድሕር ኮይና ብፍላይ ኣብ ስራሕ መጀመርና ቁርብ ዝሕለና ትኽእል እያ ካልእ እቲ ናታ ራም ካብ 8 ጂጋባይት ንላዕሊ ክኸውን ኣለዎ ካልእ እቲ ናታ ጀነሬሽን ካብ 6 ወይ 7 ንላዕሊ ክኸውን ኣለዎ ካልእ ሃርድ ዲስክ ድራይቭ ናታ